ሰበር ዜና ኣብ ትግራይ ካብ ሕዚ ጀሚሮ ክሳብ ፀግብ ምብላዕን ክሳብ ትሸርብ ምስታይን ኣይፍቀድን ተባሂሉ እዚ ዝወል ድማ ተመራማሪ ምግብን መስተን ዝኾኑ ዶክተር ተኸልትን ዓዲ እዮም ናፍቲ መግለጺ እኸበርካ ህዝቢ ትግራይ ካብ ሕዚ ጀሚሮ ኣግባብ መጋግባኻ ዝመስል አንቀጽ ሓደ ኣብ ጊዋውኻ ልዕሊ 3 እንጀራ ተሃልዩ ትቕጻዕ አንቀጽ 2 ኣብ ቁርሲ ሰዓት ልዕሊ ፍርቂ ባኒ ምብላዕ ኣይፍቀድን አንቀጽ 3 ኣብ መዓልቲ ክልተ ግዜ ልበልዐ ከ10 ዓመት እስካብ 30 ዓመት ጽኑዕ እስራት ይፍረዶ አንቀጽ 4 ኣብ ድስቲ ልዕሊ ሓደ ማንካ ዘይቲ ምግባር ንዘይምለስ 20 ዓመት መቕጻዕቲ የፍርድ አንቀጽ 5 ስጋን ሃገር መራሕትን ንሰብ ሃፍትን ጥራሕ ክበልዑ ከም نحن لا أخو ما يفكري تقول لي فكر لنا أي فكرنا عنك شو عتي أو يبغى خلاص ما تفردي يا قد صعيب